ኣብ ኩሉ መዳይ ሻማ ሻማ በል። ጉልዑ ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል። ጉልዑ ወኒ ከም ሓያል ማዕበል። ኣሰይ፣ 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 ኣሰይ። ሻማ፣ ኣሰይ፣ ኣሰይ፣ ኣሰይ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ብዛዕባ ፍሉይድ ኢንተሊጀንስ ወይ ከዓ ብልሒ ናይ ኣእምሮ ኢና ንዛረብ ዘለና። ኣብዚ ዘበን እዚ ሓደ ካብቲ ኣዝዩ ኣገዳሲ ነጥቢ ወይ ረቋሒ ንህይወትካ ክትቅይር ዝሕግዘካ ነገር እንተሎ ብልሒ እዩ። መቸም ብልሒ ካብ ጥንቲ እንድዩ ኣገዳሲ ነይሩ። ኣብዚ ዘበን እዚ ግን intelligence is very important። ብልሒ ክንብል ከለና ድማ ሊቅነት ትምህርቲ ዲግሪ ወሳሲኽካ ዝመጽእ ዘይኮነ፣ ከመይ ጌርካ ክሪቲካል ነገራት ኣገደስቲ ነጥብታት ብምሕላው ንብልሒ ናይ ኣእምሮኻ ከተዕርዮን ከተስተኻኽሎን ከተደንፍዖን ትኽእል ኢና ክንርኢ። ኣብዛ ቪድዮ እዚኣ ዝተፈላለየ ምኽርታትን ቴክኒካትን ክሕብረኩም እየ። እዘን ምኽርታት እዚኣተን ድማ ኣብ ዘለናዮ ደረጃ ናይ ህይወት ዋላ ዝኾነ ዓይነት ትምህርቲ ከይተምሃርና ከለና እውን ክንጥቀመለን ስለ ንኽእል እየን ኣገዳስነት ናተን። እምበኣር እዘን ሎሚ ንሰምዐን ነጥብታት ኣስተኻኺልና ኣስተውዒልና ንስምዓየን እሞ ከነዘውትረን ንጀምር። ኣብ ናይ ሎሚ ካምፓኒታት እቲ ቀዳማይ ዘድሊ እንተሎ problem solving capability፣ ጸገም ናይ ምፍታሕ ክእለት። ጸገም ንኽትፈትሕ ድማ ሓደ ፍሉይ ኣተሓሳስባን ብልሕን ክህልወካ ይግባእ። እዚ ብልሒ እዚ እንድሕሪ ወኒናዮ፣ እዚ ክእለት እዚ እንተወኒናዮ ድማ ህይወትና እናጸበቐን እናቐለለን ክኸይድ እዩ። እምበኣር እዛ ቪድዮ እዚኣ ክሳብ መወዳእታ ተኸታተልዎ። ሰሚዕኩም ድማ፣ ሰሚዕና ድማ ከነተግብሮ ክንብገስ ኣለና። ካብ መጀመርያ ነዛ ቪድዮ ላይክ ሃብዋ፣ ናብ ብዙሓት ምእንታን ንኽትበጽሕ፣ ንብዙሓት ድማ ምእንታን ንኽትሕግዝ እናበልኩ፣ ሕጂ ግዜ ከይወሰድኩ ናብታ ኣርእስቲ ክንወስድ ኢና። ጽን ኢልና ንስምዓዮ፣ ከነተግብሮ ድማ ንበገስ። Let's go። ስለዚ ቀጥታ ናብቲ ትምህርቲ ክንኣቱ። So, how to boost fluid intelligence። ቀዳመይቲ ስቴፕ እንታይ እያ? Think creatively። ትሓስብ ከለኻ ክሬቲቪቲ፣ ሓድሽ ነገር ናይ ምፍጣር ፈጠራውነት ኢና ንብሎ። ኦኬ፣ ፈጠራውነት ወይ ሓድሽ ናይ ምብልሓት ክእለት ኣተሓሳስባ ከነማዕብል ኣለና። Think your brain as a muscle። ሓንጎልና ሲ ልክዕ ከምዚ ጭዋዳታት ናይ ኣካላትና ጌርና ንውሰዶ ይብለና ኣሎ። And like every muscle, it needs to be used and exercised regularly። እንታይ ማለት እዩ? ልክዕ ጭዋዳታት ንክዓብዩ ወይ ኣካላትና ንክጽብቕ ወይ ኣካላት ቅርጽታትና ንክሕሎ ልክዕ ከም ጭዋዳ እንታይ ክትገብሮ ኣለካ? ቀጻሊ ክትጥቀመሉን ከተንቀሳቕሶን ኣለካ። ሓንቲ ግዜ ኣብ ዓመት ኣየድልን እዩ ከም ንግደት። ቀጻሊ እንድሕር ደጋጊምካዮ እቲ ኣካላትካ ሸጥ ክብል፣ እዞም ገጂፍ ኣካላት ቅርጺ ዘለዎም ወይ ሸጥ ዝብል ጽቡቕ ዝኾነ ቅርጺ ዘለወን ደቂ ኣንስትዮ ሓደ ሓደ ብተፈጥሮ ተዋሂቦም ክኸውን ይኽእል እዩ። ዝበዝሓ ግን ብቐጻሊ ስራሕ እየን ዘምጽኦ። ሓንጎልና ድማ ልክዕ ከምኡ ክንሓስቦ ክንክእል ኣለና። እንድሕሪ ትሬኒንግ ጌርና ወይ እንድሕሪ ቀጻሊ ልምምድ እንድሕሪ ጌርናዮ፣ እቲ ክሬቲቭሊ ቲንኪንግ ወይ ካዚ ፈጠራዊ ዓይነት ኣተሓሳስባ ቀጻሊ እንተደጋጊምናዮ፣ ሓንጎልና እውን ልክዕ ከምቲ ኣካላትና ክንደቕ ዝኽእል ነገር እዩ ይብለና ሪሰርች። እቶም ክሬቲቭ ዝበሃሉ ሰባት ወይ ናይ ተበላሓትነት ዝለዓለ ክእለት ዘለዎም ሰባት፣ creative people solve problems by using diffuse thinking process። ዲፊውዝ ዝበሃል ክልተ ዓይነት ቲንኪንግ ፕሮሰስ ክንሓስብ ከለና ክልተ መንገዲ ክንክተል ንኽእል ኢና። እቲ ሓደ ሜቶዲካል ይብልዎ። እንታይ ማለት እዩ? ስቴፕ ባይ ስቴፕ፣ ልክዕ ኣብ ቤት ትምህርቲ ንኽተሎ ማለት እዩ። ሓንቲ ሕቶ እንተላ እንታይ ንብል ኔርና? ማትስ ቅድም እቶም ጊቨን ናትካ፣ እቶም ዝተዋህቡኻ እንታይ እዮም? እዝን እዝን ተዋሂብኒ ኣሎ። እንታይ ከ ድለ ተባሂልካ ኣለኻ? እዝን እዝን ድለ ተባሂልካ ኣለኻ። ሕጂ እንታይ ፎርሙላ ንጥቀም? እዚ ሜቶዲካል ሜቶድ ይበሃል። ቲንኪንግ ፕሮሰስ ሜቶዲካል ሓደ ፕሮሰስ ዝኽተል ዓይነት እዩ። እዚ ግን ንምብልሓት ናይ ርእስና የዳኽሞ እዩ። ብዙሓት ክኢላታት እውን ቤት ትምህርቲ ንተበላሓትነት ናይ ወዲ ሰብ ዘዳኽም እዩ ይብልዎ። ምኽንያቱ ብዙሕ ግዜ ብሕጊ ክትከይድ ስለ ዝቕይደካ። እቲኦም ብልሓተኛታት ሰባት ዝጥቀሙሉ ኣገባብ ኣተሓሳስባ ግን ዲፊውዝ ሲስተም ይብልዎ ወይ ዲፊውዝ ቲንኪንግ ፕሮሰስ ይብልዎ። እንታይ እዩ እዚ? ንሓንጎልና ኩሉ ዓይነት ሓበሬታ ብሓደ ሂብዎ፣ ሽዑ ንዕኡ ብዘይ ዝኾነ መንገዲ መንገዲ ከም ዝፈጥር ንኽገብርዎ ይግድድዎ ንሓንጎልና። ስለዚ እቲ እዚ ሜተድ እዚ ንብልሓተኛታት ዝጥቀሙሉ ሜላ። ስለዚ which allows the brain to analyze more information at once። ስለዚ ንሓንጎልካ ኩሉ ዓይነት ሓበሬታ ኣብ ሓደ ግዜ ምስ ሃብካዮ ተበላሒቱ ሓደ መንገዲ ክፈጥር ክኽእል ኣለዎ። እዚ እዩ ድማ እቲ ንሓድሽ ፈጠራውነት ከምፅእ ዝኽእል። ስለዚ ሓደ ቀዳማይ ሓበሬታ ክንእክብ ክንክእል ኣለና ማለት እዩ። ሓበሬታ ብዙሕ ምስ ሃብናዮ ካብኡ ሓደ መንገዲ ንኽፈጥር ንሓንጎልና ፀቕጢ ክንገብረሉ ከለና ሓድሽ ሜላ ክፈጥር ይኽእል። In short, creativity exercises creatively exercise your cognitive skills and helps train your fluid intelligence. እንታይ ማለት እዩ? እዚ ናይ ክሬቲቪቲ ኤክሰርሳይስስ ነቲ ሓንጎልና፣ ነቲ ኮግኒቲቭ ስኪልስ ናትና ከም ዝዓቢ ይገብሮ። And it helps train እቲ ናትካ ፍሉይድ ወይ ከዓ እቲ ናይ ሽግር ናይ ምፍታሕ ብልሒ ናትካ ድማ ከም ዝሕይል ይገብሮ። ከምዚ ዓይነት ኤክሰርሳይዝ ክንገብር ከለና፣ ሓበሬታታት፣ ብዙሕ ሓበሬታ ሂብና ዲፊውዝ ቲንኪንግ ሲስተም ክንጥቀም ከለና እውን ነቲ ናትና ኢንተሊጀንስ፣ ብልሒ ናትና ከዕብዮ ይኽእል ማለት እዩ። ኩሉ ግዜ ሓደ ሜተድ ክንክተል ዘይኮነ ዝተፈላለየ ሜተድ ክንክተል የተባብዑና ማለት እዩ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. እቲ ካልኣይ፣ find new things። ሓድሽ ነገራት ክንረክብ፣ ሓድሽ ሓንጎልና ንሓድሽ ነገራት ክንዕድሞ ክንክእል ኣለና። እንታይ ይብሉና ኣለዉ ኣብዚ? Your brain works on autopilot while you drive to work, get your projects done, work on your usual hobbies and pastimes. And slowly but surely your life pass by. እንታይ ይብለና ኣሎ? ሓንጎልና ኩሉ ግዜ ኣብ ኣውቶፓይሎት። ኣውቶፓይሎት እንታይ እዩ? ሕማቕ ኣይኮነን ኣውቶፓይሎት፣ ግን ብሓፈሻ ብዛዕባ ክሬቲቪቲ ክንዛረብ ከለና ኣውቶፓይሎት ጽቡቕ ኣይኮነን። ነፋሪት ክትድይብ ከላ እቲ ፓይሎት ብዙሕ ነገራት እዩ ዝገብር። ሓፍ ኢላ ኣብ ገለ ለቨል ምስ በጽሐት ግን ኣውቶፓይሎት ትበሃል ታክ የብል። እንታይ ማለት እዩ? እታ ነፋሪት ን1000 ኪሎ ሜተር ከይተንከፋ እያ ትኸይድ፣ ይቆጻጸራ ጥራይ ኮይኑ ዝኾነ ነገር ከየጋጥም። ኣውቶፓይሎት ማለት እንታይ ማለት? ባዕላ ምኻድ ማለት እዩ። እቲ ሓንጎልና ልክዕ መጀመርያ ንኣብነት ኣብ ሓድሽ ገዛውቲ ምስ ከድና ቤን ገይረ ንከተማ ክኸይድ እየ ክንብል ክንበላሓት ኢና ንቕኒ፣ መንገድታት ክንፍትሽ ንቕኒ። ድሕሪ ዝተወሰነ ግዜ ግን 10 ዓመት ብሓንቲ መንገዲ ንኸይድ፣ ምክንያቱ እዚኣ እያ ጥዕምቲ ምስ በልናያ ብኣ ጥራይ ኢና ንኸይድ፣ ኣይንቕይርን ኢና። እዚ እንታይ ኣውቶፓይሎት ንኸውን። እቲ ፈጠራውነት ግን ኣውቶፓይሎት ኣይደልን እዩ። ኣብቲ ሓድሽ ነገር ከለና ብዙሕ ነገር ኢና ፈንጠርጠር ንብል። ፈንጠርጠር ክብል ከሎ እቲ ሓንጎልና ሓደሽቲ ኮኔክሽንስ ይፈጥር ኣሎ። ፈጠራውነት ካብኡ እዩ ዝመጽእ። ሓድሽ ነገር ንምፍጣር ሓደሽቲ ኤክስፒሪየንስስ ክንጥቀም ክንክእል ኣለና። እንታይ ንማለት እዩ? It's so important to introduce your mind to different activities. ስለዚ ብልሒ ናትና ከነዕብዮ፣ እዚ ናይ ፍሉይድ ኢንተሊጀንስ ዝበሃል ከነዕብዮ እንድሕር ኮይንና እንታይ ክንገብር ኣለና? ኣባና ይኹን ኣብ ካልኦት ንኣሽቱ ኣሕዋትና ኩሉ ግዜ ንሓንጎልና ንሓድሽ ነገር፣ ንሓድሽ ኤክስፒሪየንስ ከነቃልዖ ክንክእል ኣለና። So ንኣብነት try to do different activities። ፍሉይ ዝተፈላለዩ ነገራት ክንገብር ኣለና። ኣብ ዝተፈላለዩ ቦታታት ክንከይድ ክንፍትን ኣለና። ዋላ ኣብቲ ከተማ ከለና እቲ ሻሂ ንሰትየሉ ቦታታት ክንቀያይሮ ክንክእል ኣለና። ዝተፈላለዩ ቦታታት ክንበፅሕ ክንፍትን ኣለና። እንታይ ይብለና ኣሎ? ካልእ ዝተፈላለዩ ሆቢታት፣ ኩዕሶ ጥራይ ትፃወት ተኮይንካ ቴኒስ ፈትን፣ ከምኡ ድማ ስፖርት ምጉያይ ፈትን፣ ከምኡ እውን ሳይክሊንግ ፈትን፣ I don't know፣ ራግቢ ድዩ፣ I don't know፣ ያ፣ ኣነ ንባዕለይ እውን ዘይፈልጦ ብዙሕ ነገራት ኣሎ። ስዊሚንግ ኣሎ፣ ዝተፈላለዩ ነገር፣ ሃይኪንግ ኣሎ፣ ዝተፈላለዩ ነገራት ክትፍትን ኣለካ። Hobbies and experiences. This jump starts your brain into creating fresh synaptic connections in the brain, increasing what's known as neural plasticity. እንታይ ማለት እዩ? እዚ ሓድሽ ኣገባብ ምፍታን፣ ሓድሽ ነገር ምፍታን፣ ሓድሽ ነገር ኤክስፐሪመንት ምግባር ንሓንጎልና ሓድሽ ናይ ምምሕሳብን ሓድሽ ናይ ኮኔክሽንስ ኣብ ሓንጎልና ንምፍጣር ይሕግዞ። ስለዚ ፈጠራውነትና ክንሕይሎ እንተደሊና ኩሉ ግዜ ሓድሽ ነገራት ክንፍትንን ሓድሽ ነገራት ኣብ ሓድሽ ቦታታት፣ ኣብ ሓድሽ ንጥፈታት፣ ሓድሽ ሰባት፣ ኣብ ዝተፈላለየ ሓድሽ ነገር ንነብስና ኤቭሪደይ ዘይኮነስ ኣብ ሬጉለርሊ፣ ኣብ ሰሙናዊ ድዩ ገለ ነገር ሓድሽ ነገር ክትፍትን ከለኻ እቲ ትፍትኖ ዘለኻ ንሓንጎልካ ሓድሽ ነገር ንክመሃርን ኣብዚ ሓድሽ ኩነታት ሓድሽ መንገዲ ንክፈጥርን ስለ ትሕግዞ ዘለኻ ኩሉ ግዜ ኢንተሊጀንስ ናትካ እናገፍሐ ይኸይድ። እንታይ ንማለት እዩ? ሓድሽ መድረኽ ተኸፊትልካ ተጣቢብካ ኣብኡ ክትነብር ወይ ተጣቢብካ ነቲ ኩነታት ሃንድል ክትገብሮ ከለኻ ሓንጎልካ ሓድሽ ነገር፣ ሓድሽ ብልሒ ፈጢሩ ኣሎ። ድሕሪኡ ድሕሪ ዝተወሰነ ግዜ ነቲ መንገዲ ክትፈልጦ ትኽእል። ስለዚ እንታይ ማለት እዩ? ኩሉ እዚ ንኽእሎ ዘለና ኣብቲ መጀመርያ ክንፍትኖ ከለና እንታይ እዩ? ኣይንፈልጦን ኢና ነርና። ሓንጎልና ሃርደብደብ ኢሉ ሓድሽ ነገር ተማሂሩ። ነዚ ዓይነት ነገር እንተቐፂልና ሓንጎልና ኩሉ ግዜ ክሬቲቭ ናይ ምዃን፣ ኣብ ሓድሽ መድረኽ ምስ መፀ ሓድሽ መንገዲ ንኽፈጥር፣ ሓድሽ ኣተሓሳስባ ንኸማዕብል ንድግፎን ነተባብዖን ስለ ዘለና ነቲ ብልሒ ናትና የሐይሎ ይብሉና ማለት እዩ። ተወሳኺ Get out and socialize። ካልኣይ ድማ ካብቲ ንሕና ዘለናዮ ሶሻል ሰርክል፣ ካብቲ ንሕና ንፈትዎ ምቾት ውፅእ ኢልና ሓድሽ ነገራት ንፈትን ይብሉና ኣለዉ። እዚኣ መብዛሕትና ኤርትራውያን ወይ ሓበሻ ብሓፈሻ ዘይንፈትዋ ነገር ኢና። ኩሉ ግዜ ኣብታ ፅብብ ዝበለት ዓለምና ኢና ክንእከብ ንመርፅ። ምስቶም ንፈልጦም ንፈትዎም ሰባት ጥራይ ኢና ግዜ ክነጥፍእ ደስ ዝብለና። ሓድሽ ኩነታት፣ ሓድሽ ኢንቫይሮንመንት፣ ሓድሽ ሶሻል ሰርክል ከቢድ እዩ ንዓና። ስለዚ እዚኣ ክነወግዳ ክንክእል ኣለና። ምክንያቱ ኣብ ሓድሽ መድረክ፣ ኣብ ሓድሽ ኩነታት ክንኣቱ ከለና ሓንጎልና ሓድሽ ክሬቲቪቲ ንክፈጥር ነተባብዖ ስለ ዘለና። እንታይ ይብለና ኣሎ? ናባና ጥራይ ዘይኮነ ኣብ ኩሉ ህዝቢ ዓለም ዝረአ ባህሪ እዩ፣ ዝያዳ ኣባና ስለ ዘስተውዕለሉ ኣነ እምበር። Your social circle naturally becomes smaller as you leave university or school, get married and get a job. We fall into the same social patterns. ክገርመኩም ክንዓቢ ከለና ኣብቲ ገዛውትና ጸቢብ ኣተሓሳስባ ዶ ይጸንሓና? ምናልባት ከም ናተይ ተመክሮ ክርእየኩም ከለኹ ኣብ ጸቢብ ዓለም ኣብ ንእሽተይ ቤት ትምህርቲ እናተምሃርካ ዶ ትጸንሕ? ዩኒቨርሲቲ ምስ በልና ካብ ኩሉ መኣዝን ዝመጸ ብዙሕ ሓድሽ ሰብ መጺእና። እንታይ ማለት እዩ? እዚ ሓድሽ መድረኽ፣ ሓድሽ ሌላታት፣ ሓድሽ ዕርክነት፣ ሓድሽ ምሕዝነት ንክንፈጥር ይግድደና ነይሩ። እቲ ዘሕዝን ዋላ ኣብ ኤርትራ ይርእዮ ነይሩ። መብዛሕትኡ ወዲ ከረን ምስ ወዲ ከረን ጥራይ ክኸይድ ይመርጽ። ወዲ መንደፈራ ምስ ወዲ ፈራ፣ ወዲ ደቂ ምሓረ። ኣብ መንጎ ግን ክንደይ ሰባት ደቂ ከረን ምስ ደቂ መንደፈራ፣ ደቂ ኣስመራ ምስ ደቂ ባጽዕ፣ ምስ ደቂ ተሰነይ ምስ ደቂ ኣምሓረ ብዙሕ ማቺንግ ክግበር ይርኢ ነይረ። እንታይ ማለት እዩ? ሓድሽ መድረኽ፣ ሓድሽ ኮኔክሽንስ። ካብ ዩኒቨርሲቲ ክንምለስ ከለና ውሑዳት ሰባት እዮም ተመሊሶም ኣብቶም ናይ ቀደም ኣዕሩኽቶም ስታክ ዝገበሩ። መብዛሕትኡ ሰብ ዋላ እቶም ደቂ ከረን እውን ኣብቲ ከረን ኣዕሩኽ ኣይነበሩን። ወይ ደቂ ኣስመራ ኣብቲ ግዜ እቲ ምስ ደቂ ገዛውቱ ዝኸይድ ዝነበረ ካልኦት ገዛውቲ ካብ ኣስመራ ዝመፁ ምስ መፅዎ ምስኦም ሓድሽ ኮኔክሽን ክፈጥር ይፍትን። እንታይ ማለት እዩ? ካብቲ ዩኒቨርሲቲ ምስ ከድና ሽዑ መብዛሕትኡ ግዜ ምስቶም ምሳና ዝተምሃሩ ዓይነት ትርር ዝበለ ኮኔክሽንስ ክንገብር ንመርፅ ነይርና። ምክንያቱ ኣተሓሳስባኻን ኣካይዳኻን ዝመሳሰል ስለ ዝኸውን። ኣብነት እየ ዝህብ ዘለኹ። ልክዕ ቴክኒካል ስኩል ወይ ሃይ ስኩል ወይ ኣብ ሳዋ ዝነበረ the same ዓይነት ካራክተር ትርእየሉ ማለት እዩ። ካብቲ መድረኽ እቲ ምስ ወፃኻ ግን ምስቲኦም ሽዑ ትሕዞም ዝነበርካ ጥራይ መብዛሕትኡ ግዜ ፅብብ ዝበለ ዝምድና ሒዝካ ትኸይድ። ሓድሽ ዓይነት ላይፍ ኣይጅምርን እዩ ሰብ፣ ኣብ ኩሉ ዓለም እዩ ድማ the same። ፅብብ ዝበለ ሒዙ ምስኦም ንነዊሕ ህይወቱ ክቕፅል ይጅምር። ስራሕ ምስ ሓዘ ከምኡ፣ ሓዳር ምስ ገበረ ዝገደደ ፅብብ ዝበለ ኣዝዩ ፀቢብ ዝኾነ ኮኔክሽን ጥራይ ይህልዎ። እዚ ከዓ ነቲ ፈጠራውነት፣ ነቲ ኢንተሊጀንስ ናትና የዳኽሞ እዩ። ምክንያቱ ኩሉ ግዜ the same ነገር ስለ ንገብር ዘለና ሓድሽ ነገር ንክንረክብ የሸግሮ እዩ። ካብ እዚ ሶሻል ሚድያ ዝጅምር ኣነ ብዙሕ ሓድሽ ዓይነት ሰብ ክራኸብን ምስኡ ክዕልልን ቻት ክገብርን ዲስካስ ክገብርን ስለ ዝኸኣልኩ ኣተሓሳስባይ ክሰፍሕ ርእየዮ። ምክንያቱ ቀደም ከማይ ዓይነት ስታንዳርድ ሰባት ጥራይ እየ ዝረክብ ነይረ። ኣብዚ ሕጂ ግን ብዙሕ ዓይነት ሰባት ኣብ ኩሉ ዓይነት፣ ገሊኦም ኣብ ቢዝነስ ዘልዮም፣ ገሊኦም ኣብ ትምህርቲ ዘለዉ፣ ገሊኦም ኣብ ስራሕ ዘለዉ፣ ገሊኦም ኣብ ካልእ ሃገራት ዘለዉ፣ ካብ ናተይ ህይወት ፍልይ ዝበለ ተመክሮ ክነግሩኒ ከለዉ ንነብሰይስ የዕብያ ከም ዘሎስ ክርድኣኒ ጀሚሩ። ስለዚ እቲ ካብቲ ናትና ሶሻል ሰርክል ውፅእ እንድሕር ኢልና ብዙሕ ነገር ክንረክብ ንኽእል። But by forcing yourself to continue meeting new people and introducing your brain to new opportunities and environments, you can keep your neutral connections growing. እንታይ ማለት እዩ? ካብቲ ቀፃሊ ትደጋገም ውፅእ ኢልካ ግን ዋላ ፖለቲካ ንኣብነት ኣብ ፖለቲካዊ ምንቅስቃስ ትኣቱ እንድሕር ኮይንካ ካልኦት ሰባት ቅድሚ ትማሊ ሕጂ ብስዊስ ደረጃ ምስ ካልኦት ካብ ካልኦት ስቴትስ ናይ ስዊስ ዝመፁ ተራኺበ ነይረ። ሓድሽ ኮኔክሽን ክፈጥር ክኢለ፣ ሓድሽ ዓይነት ኣተሓሳስባ ክሰምዕ ክኢለ፣ ሓደሽቲ ዓይነት ሰባት ክፈልጥ ክኢለ። This is also very important ነቲ ሓንጎልካ ኤክስፓንድ ንክገብሮ፣ ናትካ ኣረኣእያ፣ ናትካ ኣጠማምታ ናብ ህይወት ስፍሕ ንክብል። ኣብ ከምኡ ዓይነት ኢቨንትስ ክትከይድ ከለካ ኣተሓሳስባካ ይገፍሕ እዩ፣ ፈጠራውነትካ እውን ይገፍሕ እዩ። ምክንያቱ ሓድሽ ኤክስፒሪየንስ ስለ ትረክብ ዘለካ። ስለዚ go out ኣብ ዝተፈላለዩ ኢቨንትስ ብምኻድ ነቲ ናትካ ፈጠራ ናይ ብልሕኻ የስፍሖ እዩ። እዚ ነቲ ምስ ሰባት ምርኻብ፣ ምርኻብ ጥራይ ዘይኮነስ ናትካ ኣተሓሳስባ ብዛዕባ ሰባት ኣብኡ ክትከይድ ከለካ ግን ብክፉት ልቢ ክትከይድ ኣለካ። ልብኻ ክፈቶ፣ ነቲ ቀደም ትፈልጦ ዝነበርካ ንዑ ክትተፍእ ኢልካ ኣይትኺድ። ኩሉ ግዜ ትፈልጦ ነገር ንዑ ጥራይ ክትብል እንድሕር ኮይንካ ትቀራደብ፣ ትጋገ ኣለኻ ወይ ትጋገይ ኣለኺ። እንታይ ክንገብር ኣለና? ክንሰምዕ፣ ልብና ክፉት ክኸውን ኣሎ። ሓድሽ ነገር ኣነ ካብ ልበይ ክሰምዕ ኢለ ብዙሕ ነገር ክሰምዕ እየ። ብቐዳማይ ደስ ድማ ኢሉኒ፣ ብዙሕ ነገር ፈሊጠ፣ ብዙሕ ነገር ዝግበር ነገር ካብ ዝተፈላለየ ጽላታት ዝተፈላለዩ ዝግበር ዘሎ፣ ኣብዚ ናይ ይኣክል ምንቅስቃስ ዝግበር ዘሎ ብዙሕ ሃናጺ ዝኾነ ብጣዕሚ ኦፕን ዲስካሽን ክንገብር ከለና ብዙሕ ካብኡ ክመሃር ክኢለ ማለት እዩ። ስለዚ ኩሉ ግዜ ክንከይድ ከለና ልብና ከፊትና ክንመሃር ኢልና ንኺድ። ክንተፍእ፣ ንፈልጦ ነገር ክንዛረብ፣ ክንሓትት፣ ከነጨንቕ ኢልና ኣይንኺድ። ጌጋ እዩ። ክንሓትት የብልናን ይብል የለኹን። ክንሓትት ከለና ግን ዝደጋገም ነገር ወይ ከዓ ንሕና ክንፈልጦ ዝደለና ነገር ክንሓትት ኣለና። ንሕና ፈሊጥናዮ ንሰብ ከዋጥር ዝኽእል ኣይንሕተት። እዚ ነቲ ፍልጠትና፣ ነቲ ሓንጎልና ሓድሽ ነገር ንኽረክብ ነተባብዓዮ። ናብቲ ዘለዎ ጥራይ ጠጠው ክብል ኣይነተባብዓዮ ንማለት እዩ።